ካብ እግዚኣብሔር ኣቦናን ካብ ጐይታናን መድሓኒናን ኢየሱስ ክርስቶስ ጸጋን ሰላምን ንዓኻትኩም ይኹን። በዛ መዓልቲ እዚኣ ኣብ መንጎና ሊቀ ካህናት ኣቦ ቀሺ ተኽለማርያም መርካሃጽዮን ተረኺቦም ኣለዉ። ብምኽንያት ንዘራረበሉ ድማ ሓደ ዓብዪ መጽሓፍ 665 ገጽ ዝሓዘ ጽሒፎም ስለ ዘለዉ፣ በዚ መጽሓፍ እዚ እንታይ እዩ ትሕዝትኡ፣ ካብ ምንታይ እዮም ተበጊሶም ጽሒፎሞ፣ እንታይ ዝኣመሰለ ኣብ ውሽጡ ትሕዝቶ ኣለዎ፣ ካብቲ ሰፊሕ መጽሓፍ ገለ ብክፋሉ ግን ኣብዚ ሓጺር ዕላል ዝህልወና ግዜ ንእሽተይ ገለ ነገር ክንትንክፍ ኢና። ስለዚ መራኸቢና በዚ ስለ ዝኾነ፣ ኣብ መወዳእታ ድማ እቲ ዝዝርግሓሉ መዓልትን ዕለትን ሰዓታትን ሓበሬታ ከሕልፍ እየ። ስጋብ መወዳእታ ክትከታተሉና መንፈሳዊ ዕድመ ነቕርብ። ክብረት ሃበለይ። ሕራይ ኣቦና ኣቦ ቀሺ ተኽለማርያም መርካሃጽዮን፣ መጀመርታ ንከተማ ማንቸስተር እንኳዕ ደሓን መጻኹም። ዘራኸበና ድማ ዓብዪ ጉዳይ እዩ። ንሱ ድማ እዚኣ ቤተ ክርስቲያን ተዋህዶ ኤርትራ ብማዕበል ፖለቲካ ክትሕቆን ዝነበረቶ ዓመታት ዝብል ሓደ ዓብይን ኣገዳስን መጽሓፍ ጽሒፍኩም ኣለኹም እሞ፣ በዚ ኢና ክንዘራረብ ደሊና። ስለ ግዜኹም፣ ስለ ኩሉ ነገር ድማ ንኣምላኽ ነመስግኖ እሞ፣ ናባኹም ኣቦና። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣሜን። ብጣዕሚ ደስ ብለኒ። ስለምንታይ እዚ መጽሓፍ ተጻሒፉ ኣብ መወዳእታ በጺሑስ ከምዚ ሕጂ ንክዝርጋሕ ዝበቕዓሉ ግዜ በጺሑ ብዛዕባኡ ክንዛረብ ምኽኣልና ብጣዕሚ ባህ ይብለኒ፣ ደስ ከኣ ይብለኒ። ምኽንያቱ ነዚ መጽሓፍ እዚ መጽሓፍ ኮይኑ ንክወጽእ ብዙሕ ክሰርሓሉ ጸኒሐ ደኺመ እየ። ስለዚ እቲ እተገብረ ድኻም መወዳእቱ ብኸምዚ ኣብ ዓወት ክውዳእ ምኽኣሉ ካብኡ ንላዕሊ ዘሐጉሰኒ ነገር የለን። ስለዚ ብዛዕባ እዚ መጽሓፍ እዚ ክንዛረብ ድማ ኣገዳሲ እዩ። ምኽንያቱ ከዛርበና ዝግብኦ እውን ስለ ዝኾነ። ስለዚ ነቲ ብዛዕባ እዚ መጽሓፍ ዝቐርብ ዝኾነ ሕቶ ክምልስ ጸገም የብለይን። ስለዚ ብኡ ክንዛረብ ምኽኣልና ንክልቴና ንዓይ ኮነ ንዓኻ ጽቡቕ እዩ እየ ዝብል። እምበር ኣቦና መጀመርያ ነዛ ዓባይን ኣገዳሲትን ዝኾነት መጽሓፍ ካብ ምንታይ ተበጊስኩም ኢኹም ክትጽሕፍዋ ፈቲንኩም? እስከ መጀመርታ እቲ ናባኹም ዝመጸ ሓሳብ ከመይ ኣቢሉ እዩ? ክንድዚ ዝኣክል ዓቢ መጽሓፍ ብታሪኽ ተዋህዶ ቤተ ክርስቲያን ኤርትራ ክረአ ከሎ ካብ 1991 ስጋብ ሕጂ ብፍላይ ዘዘንቱ መጽሓፍ ኣይተጸሓፈን። ናይ መጀመርታ መጽሓፍ እያ እዛ መጽሓፍ እዚኣ ክትበሃል ትኽእል ማለት እዩ። ስለዚ ነዚ ቅዱስ ሓሳብ እዚ ወይ ነዚ ዓቢ ዕላማ እዚ ንትውልዲ ድማ ክሓልፍ ዘለዎ ዝግብኦ ከም ምንባሩ መጠን ብኸመይ ኣቢሉ እዩ እዚ ሓሳብ እዚ ናባኹም መጺኡ? ንሰማዒ ገለ ክትብልዎ ቅድም። እወ፣ ኣነ ኣብ 94 ካብ ሃገር ስደት ካብ ጀርመን ንዓዲ ተመሊሰ። ንዓዲ ክምለስ ዘግበረኒ ምኽንያት ድማ ኣብቲ እዋን እቲ እታ ቤተ ክርስቲያንና ቤተ ክርስቲያን ተዋህዶ ሃይላ ጅመር ስለ ዝነበረት፣ ስለዚ ኣብኡ ክተሓጋገዙ ዝኽእሉ ሰባት የድልዩና ኣለዉ ተባሂሉ፣ ኣነ እውን እቲ መጸዋዕታ ስለ ዝበጽሓኒ፣ በዚ መገዲ እዚ፣ በዚ ምኽንያት እዚ ኣነ ነስመራ 94 ክምለስ ዝኸኣልኩ እምበር፣ ካልእ ዘምልስ ምኽንያት ኣይነበረንን። ግን ቤተ ክርስቲያንና ብዙሕ ክስራሕ ዘለዎ ዝወዓለ ዝሓደረ ብዙሕ ጸገማት ወይ ድማ ብዙሕ መልሲ ዘድልዮ ሕቶታት ዘለዋ ቤተ ክርስቲያን ከም ምዃና መጠን፣ ነቲ ነዚ ዘሎና ግዜ ወይ ድማ ነቲ ሽዑ ንኣትዎ ዝነበርና መድረኽ ትበቅዕ ቤተ ክርስቲያን ኮይና ክትርከብ ድሕሪ ኮይና፣ ብግዲ ክስራሕ ዝግብኦ ብዙሕ ነገር ነይሩ። ኣነ እውን እንተኾነ ኣብታ ቤተ ክርስቲያን እየ ዓብየ፣ ወዲ ፍኖተ ብርሃን እየ፣ ኣብ ልዕሊ ዲያቆን ምዃነይ ወዲ ፍኖተ ብርሃን እውን እየ። ስለዚ ኣብቲ ናይ መንእሰያት ጉዳይ ዕድመይ ምሉእ ምስዚ ጉዳይ እዚ እየ ዓብየ ክብል እኽእል። ስለዚ እዚ ጉዳይ እዚ ንዓይ እውን ይስምዓኒ ነይሩ። ስለዚ እቲ ኣብ ዓዲ ምእታው ዝብል ጻውዒት ምስ ተረኽበ ዓይነይ ክሓሲ ደለኹን እምበኣር ብዙሓት ግደፍ ትጋገ ኣለኻ። ምኽንያቱ ዓዲ ኣቲኻ እቲ ኩነታት ከምቲ ንስኻ ትደልዮ ኮይኑ እንተዘይጸንሓካ ኣብ ጸገም ከእትወካ እዩ። ስለዚ ቅድም እቲ ኩነታት ህድእ ኢልካ ርእዮ፣ ደሓር ትምለስ ወይ ድማ እንታይ ትውስን ሽዑ ትፈልጥ እምበር፣ ሕጂ ምስዚ ሕጂ ዘሎ ኩነታት እንታይ ከም ዘሎ ብቕድሜኻ ዘይፍለጥ፣ ዓዲ ክኸይድ እየ ምባል እዚ ቁኑዕ ኣይኮነን። ስለዚ እንተሓሰብካሉ ሓይሽ ዝብል ሓሳብ ብየማን ብፀጋም ቀሪቡ እዩ። ግን ኣነ ቆሪፀ፣ ቤተክርስትያን ሰብ የድልያ ኣሎ። ስለዚ ኣነ ካብቶም ምእንቲ ቤተክርስትያን ክወድቁ ክትስኡ ዝፀንሑ ሓደ ኮይነ ምፅንሐይ ተፈልጠ እዩ። ስለዚ ሕጂ ድማ ኣብቲ እዛ ቤተክርስትያን እዚኣ ሕጂ ትገብሮ ተበግሶ ወይ ድማ ኣብ ሓድሽ መድረኽ እያ ትኣቱ ዘላ። ምክንያቱ ኣካል ናይ ኢትዮጵያ ቤተክርስትያን ኮይና ወይ ድማ ኣካል ምድሪ ሓበሻ ዘላ ቤተክርስትያን ኮይና ን1900 ዓመት ዝኣክል ተጓዒዛ እያ። ሕጂ ሓድሽ ናይ ኤርትራ ኦርቶዶክስ ቤተክርስትያን ተባሂላ ትቀውም ዘላ። ስለዚ በዚ ሓድሽ መንነት፣ ሓድሽ ስራሕ፣ ሓድሽ ምጅማር እያ ክትጅምር። በዚ ምክንያት እዚ ንሕና እውን እንተኾነ ገለ ነገር ዓቕምና ክንገብር ንኽእል ኢና ዝብል እምነት ስለ ዝነበረኒ በዚ እየ ንዓዲ ክምለስ ዝኸኣልኩ። ስለዚ በዚ እየ ኣብ ዓዲ ጸኒሐ ዓዲ ክኣቱ ዘግበረኒ ምኽንያት እውን እዚ እዩ ነይሩ። ስለዚ ጽቡቕ፣ እቲ ስራሕ ንኽንድኡ ዝኣክል ተጸዊዕኩም ምእታውኩም፣ ኦርቶዶክሳዊት ቤተ ክርስቲያን ኤርትራ ድማ ምስቲ ሓዱሽ ኩነታት ምስቲ ናይ ሃገር ሓዳሽ ኮይና ናይ ባዕላ ምምሕዳር ሒዛ ክትብገስ ትደልየሉ ኣገዳሲ ሰዓት ኢኹም ተጸዊዕኩም። ነዚ ኩሉ ነገር ኣብቲ መጽሓፍ እውን ኣነ ኣቐዲመ ኣንቢበዮ ስለ ዘለኹ ተረዲኤ ኣለኹ። ክትጽሕፍዎ ዘገደደኩም ምኽንያት ግን እንታይ እዩ? እቲ ብኸመይ እቲ ኣብ መጽሓፍ ከተስፍርዎ ነዚ ኩሉ ዝሓሰብኩምሉ ካበይ እቲ መበገሲ? ተኣተኹ ነቲ ኣብ ቤተክርስትያን ዝነበረ ሓደ ጋዜጣን ሓደ መጽሔትን ንዕኡ ክመርሕ እዩ ሓላፍነት ተዋሂቡኒ። ስለዚ ኣብቲ ስራሕ ጋዜጣ እየ ክነጥፍ ጸኒሐ። ስለዚ ኣብ ስራሕ ጋዜጣ ድሕሪ ትነጥፍ ኣለኻ፣ ኩሉ እቲ ዝካየድ ዘሎ ኩነታት ኩሉ ትስዕቦ ኣለኻ፣ ትከታተሎ ኣለኻ፣ ዕለታዊ ትሪኦ ነገር እዩ። ስለዚ እቲ ኣብ ቤተክርስትያን ክግበር ዝድለ ዝነበረ ሓድሽ ናይ ስራሕ መንፈስ ወይ ድማ እታ ቤተክርስትያን ክትጓዓዘሉ ዘለዋ መስመር፣ እዚ እንታይ ክኸውን ዝግብኦ መልሲ ዘይተረኽቦ ሕቶ እዩ ነይሩ። ነቲ ኣብ መንበረ ፓትርያርክ ዝነበረ ሰብ ኩሉ እውን እዚ ከቢድ እንታይ ክኸውን ዘለዎ፣ ምክንያቱ መልክዑ ዘይፈለየ ጥራይ ቤተክርስትያን ኣላ ጥራይ ተባሂላ እምበር ናበያ ክትብል እንታይ ክትገብር ወይ ድማ እቲ ዝጸንሐ ኣቕዋም እንታይ ሒዛ እያ ክትከይድ ምንም እዚ መልሲ ዘይተረኽቦ ብዙሕ ሕቶታት እዩ ነይሩ። ስለዚ ምስዚ ኩሉ ገልጠምጠም ምባል ነይሩ። ምክንያቱ ኣብ ስራሕ ጋዜጣ ከም ምህላወይ መጠን ድማ ነቲ ዝነበረ ጸገማት ከነልዕሎ እንተ ብብዙሕ እንተ ብሒደት ክትዛረበሉ ናይ ግድን እዩ ነይሩ። ስለዚ ካብቲ ስራሕ ጋዜጣ ወይ ድማ ካብቶም ኣብ ጋዜጣ ዝሰርሑ ዝነበሩ ሰባት ንላዕሊ ብዛዕባ እቲ ሽዑ ዝነበረ ኩነታት ክርዳእ ዝኽእል ሰብ ኣይነበረን። ስለዚ እቲ ስራሕ እውን ስለ ዘገድደና፣ ከምዚ ዝበልክዎ እቲ ሓድሽ ናይ ስራሕ ተበግሶ ወይ ድማ ሓዳስ ትቆም ዝነበረ ቤተክርስትያን መልሲ ዘድልዮ ሕቶ ብዙሕ እዩ ነይሩ። ክምለስ ዘይከኣል ኣብቲ እዋንቲ እንተ ደኣ እዛ ቤተክርስትያን እዚኣ ክትንቀሳቐስ ኮይና ነቲ ቅድሚኣ ዝነበረ ሕቶታት ክትምልስ ክትክእል ነይርዋ። ነዚ ሕቶታት እዚ ክትምልስ ትኽእል ቤተክርስትያን ግን ኣይነበረትን። ምክንያቱ መጀመርያ እቲ መንበረ ፓትርያርክ ወይ ድማ መንበረ ጵጵስና፣ ሽዑ እኳ መንበረ ፓትርያርክ የለን፣ እቲ ዓቕሚ ሒደት እዩ ዘሎ፣ ሒደት ሰብ እዩ ዘሎ፣ ተመክሮ ዘሎ ብዙሕ ኣይኮነን። ስለዚ ኩሉ ቅርጻ ሒዙ ብስርዓት እታ ቤተክርስትያን ክትብገስ ድሕሪ ኮይና፣ እዚ ኩሉ እዚ እቲ ሕቶ ብየማን ብጸጋም ዝመጽእ መልሲ ክረክብ ነይርዎ። ስለዚ ኣብዚ ጉዳያት እዚ ብግዲ ኣብ ስራሕ ጋዜጣ ከም ምህላውና መጠን ድማ ክንጽሕፍ፣ ነዚ ብዛዕባ እቲ ዝነበረ ኩነታት ክንዛረብ ንግደደሉ ምኽንያት ነይሩ እዩ። ስለዚ ምንም እኳ እቲ መጽሓፍ ሽዑ ቀሊል እውን እንተዘይነበረ፣ ምኽንያቱ ንርእሱ እቲ መንበረ ፓትርያርክ እውን ወይ ድማ መንበረ ጵጵስና ክጻወሮ ዝኽእል ኣይነበረን። ምኽንያቱ እዚ ዝነበረ ጌጋታት ንዕኡ መበገሲ ጌርካ ፍታሕ ክርከብ ኣብ ዝከኣለሉ ቢልካ ክትጥምት እንተዘይክኢልካ እታ ቤተክርስትያን ክትከይድ ትኽእል እያ ዝበሃል ነገር ኣይነበረን። ስለዚ ኣብኡ ቢልካ ክትጥምት ድሕሪ ኮንካ ከዓ ንዕኡ ነዚ ንብሎ ዘለና ሕቶ ክምልስ ዝኽእል ሓይሊ ከዓ ኣይነበረን ኣብ ቤተክርስትያን። ስለዚ ብዛዕባ እዚ ጉዳይ እዚ ክንዛረብ ናይ ግድን እዩ፣ ክንጽሕፍ ናይ ግድን እዩ ነይሩ። ስለዚ እዚ መጽሓፍ እዚ ግን መጀመርያ እቶም ጳጳሳት፣ እቶም ኣቦታት ዝበሃሉ ሽዑ መጀመርያ ዝነበሩ ጳጳሳት፣ መጀመርያ ኣቡነ ፊልጶስ፣ ኣቡነ መቃርዮስ፣ ኣቡነ ያዕቆብ ሰለስተ እዮም ነይሮም በቲ እዋን እቲ። ከምዚ ኣቐዲመ ዝበልክዎ ዝተዳለወን ዝተቐረበን ነቲ ሓላፍነት እቲ ክስከም ዝኽእል ብቕዓት ዘለዎ ምምሕዳር ስለ ዘይነበረ፣ ናይ ብሓቂ ጸገም ነይሩ እዩ ኣብቲ እዋን እቲ። እቲ መገዲ ኩሉ ቀሊል ነይሩ፣ እቲ ስራሕ ኩሉ ብቐሊል ይኸይድ ነይሩ ክንብል እውን ኣይንኽእልን ኢና። ብዝኾነ ግን እቲ ዝነበረ ስራሕ ብዙሕ ኮይኑ፣ ሰብ ግን ስለ ዘይነበረ፣ ናይ ሲኖዶስ መራሒ ወይ ድማ ናይ ሲኖዶስ ኣቦ ወንበር ኮይኖም ኣቡነ ፊልጶስ ክመርሑ ከለዉ፣ ኣቡነ መቃርዮስ ግን ኣርባዕተ ሓሙሽተ ቦታ ሒዞም ነይሮም። ስለምንታይ? ሰብ ስለ ዘየሎ፣ እዚ ኩሉ እዚ ኣቡነ መቃርዮስ በይኖም ተሰኪሞሞ ነይሮም። ሰብ ኣይነበረን እያ። በቲ እዋን እቲ ጳጳሳት እውን ኣይነበሩን። ብድሕሪኡ እቶም ሓሙሽተ ጳጳሳት ተመሪጾም ካብ ግብጺ ክሳብ ዝመጹ፣ እዞም ሰለስተ እዮም ዝነበሩ በቲ እዋን እቲ። ስለዚ ሽዑ ናይ ጸገም ነቲ ግዜ ከመይ ንሕለፎ ጥራይ እዩ ዝነበረ እምበር፣ ቅርጻ ሒዙ፣ ስርዓት ሒዙ ክኸይድ ዝተቐረበ ወይ ድማ ዝተዳለወ ነገር ኣይነበረን። በዚ ምኽንያት እዚ፣ ዋእ፣ በቲ ዝነበረ ኩነታት ክንጽሕፍ፣ ክንዛረብ ናይ ግድን እዩ ነይሩ። ስለዚ ቀሊል ስራሕ ኣይነበረን በቲ እዋን እቲ ክብል እኽእል። ስለዚ እዚ ጉዳይ እዚ ኩሉ ቅድሜና ተቐሚጡ ከሎ ድማ ከይጸሓፍና ስቕ ክንብል ኣይንኽእልን። ስለዚ ካብኡ ምስ መጸ እዩ፣ ካብ ዝብሎ ዘለኹ እዋን ተኣኪቡ ተኣኪቡ ምስ መጸ፣ ኣብ ቤተ ክርስቲያን ጸገማት እንዳበዝሑ፣ ዘየሰማምዑ፣ ዘየረዳድኡ፣ ፍታሕ ዘድልዮም ጉዳያት እንዳበዝሑ ምስ ከዱ፣ ብግዲ ክንጽሕፍ ተገዲድና። ስለዚ ጋዜጣና ብዙሕ ግዜ ጽሒፉ እዩ፣ ኩሉ ሰብ ዝፈልጦ እዩ። እዚ ሕይል ኢሉ፣ ብርትዕ ኢሉ፣ ዘይተለምደ ግን ኣብኡ ኣብቲ እንኳን ኣብ ሃገርናስ ኣብ ቤተ ክርስቲያንና ዘይተለምደ እዩ እሱ። እዚ ድማ የጋጭወና ነይሩ። ምኽንያቱ ብፍላይ ንዓይ ነቲ ኣብቲ ናይ ጋዜጣ ስራሕ ተቐሚጠ ዝነበርኩ ሰብ ንዓይ ብዙሕ ፈተና ነይሩ ክብል እኽእል። ቀሊል ኣይነበረን። ንርእሶም እቶም ጳጳሳት ዝቕበልዎ ኣይነበሩን። ስለዚ እዝን ክንድዝን ብዚ ኩሉ እዚ ሓሊፋ እታ ቤተክርስትያን ኣብዚ ሕጂ በፂሓቶ ዘላ በፂሓ፣ ግን እቲ ፀገማት ተፈቲሑ ዝበሃል ኣይኮነን። ስለዚ ምንም እኳ ኣብኡ ኣብቲ መንበረ ፓትርያርክ ወይ ኣብ ስራሕ ጋዜጣ ኣለኹ ዝብል እውን እንተዘይኮንኩ፣ ግን እዚ ፀገማት ክጅምር ጀሚሩ ክሳብ ሕጂ ካበይ ጀሚሩ ኣበይ ከም ዝበፅሐ ግን እፈልጥ እየ። ስለዚ እዚ ጉዳይ እዚ ንሕና እንተዘይተዛሪብናሉ ካልእ ክዛረበሉ ዝኽእል ሰብ የለን። ስለዚ ፀገም ቤተክርስትያን፣ ሕማም ቤተክርስትያን ክሳብ ዝኾነ ፍታሕ ክርከቦ ኣለዎ ኢልና ድማ ስለ ንኣምን እምበኣር ድሕሪ ፍታሕ ክርከቦ ከይዱ ቅድም እቲ ሕማም እንታይ እዩ ክፍለጥ ክኽእል ኣለዎ። እምበኣር ሕጂ ፀገምን ሕማምን ቤተክርስትያን እዩ ተኣኪቡ መፅሓፍ ኣኺሉ ዝርከብ ዘሎ እዚ እዩ። ይርዳእኒ። ብዓብዩ እውን ናይ ስነ ፅሑፍ ተውህቦ ስለ ዘለኩም ምስቲ ሕማም ናይቲ ቤተ ክርስቲያን ነቲ ትውልዲ ንኽሓልፍ፣ እታ ቤተ ክርስቲያን ድማ ካብ ሕሉፋ ተማሂራ ዝሓሸ ዝበለፀ ንህዝቢ ኣገልግሎት ንኽትገብር ነዚ ኩሉ ግምት ዘእተወ ምዃኑ ርዱእ እዩ። ኣብዚኣ ግን መሰረተ ኣሚን ትብል ኣብ ኣስመራ ኣብ 1965 ዝተሓተመት ቀዳመይቲ መፅሓፍ ኣላትኩም። ቅድሚ ናብዛ መፅሓፍ እዚኣ ምስጋረይ ኣብ 1965 ንድሕሪት ተመሊስና ክንሪኦ ከለና ብደረጃ ተዋህዶ ይኹን ብደረጃ ከም ሃገር ክንሪኦ ከለና ኣብቲ እዋን እቲ 1965 ስነ ፅሑፍ ብመፅሓፍ ወፂኡ ዝረአ ነይሩ ተተባሂሉ በፃብዕቲ ዝቁፀር ክኸውን ዝኽእል። ስለዚ ብተዋህዶ ደረጃ ክንሪኦ ከለና ምናልባት ካብ ቀዳመይቲ ዝተፃሓፈት ናይ ትግርኛ መፅሓፍ እውን ንክትከውን ልዑል ተኽእሎ ዘለዋ መፅሓፍ ኢኹም ኣዳሊኹም። ኣብቲ እዋን እቲ እንታይ ዝዓለመ እዩ ነይሩ እቲ ክትፅሕፉ ዘገደደኩም? ብኸመይ መገዲ ኢኹም ከ ነዚኣ ከተዳልውዋ ክኢልኩም? ነቲ ሽዑ ዝነበረ ኩነታት ዘኪርኩም ገለ በሉና እሞ ናብታ መፅሓፍ ክንምለስ። እወ፣ ከም ዝበልካዮ ኣብ 65 እዛ መሰረተ ኣሚን ትበሃል መፅሓፍ ክፅሕፍ ክኢለ። ክፅሕፍ ከለኹ ኣነ ክፅሕፍ መፅሓፍ ተቐሪበ ኣይነበርኩ፣ ዝፈልጦ ነገር እውን ኣይነበረንን። ሓቂ ዘረባ መፅሓፍ ንክፅሕፍ ዝበሃል ሓሳብ ካበይ ክመፅእ? ዕድመይ እውን ንከምኡ ዝበቅዕ ኣይነበረን። ገና ንእሽተይ ነይረ በቲ እዋንቲ። ግን ከም ኣጋጣሚ ነቶም እግዚኣብሔር ኣብ መንግስቱ ይቀበሎም ክቡር ደጃዝማች ሓረጎት ኣባይ ኣነ ንሶምን ዳርጋ ከም ወላድን ውሉድን እዩ ነይሩ ምቅርራብና። ስለዚ ኣነ ሓደ መዓልቲ ነቦይ ደገዝማቲ፣ ዋእ፣ እዚ ኣብ እንዳ ማርያም ዘሎ ቤት ትምህርቲ ሰከንደሪ ስኩል ኣሎ፣ ኤሌመንተሪ ስኩል ኣሎ፣ ግን እዞም ኣብዚ ዓብዩ ዘለዉ ቆልዑት ምስ ቤተክርስትያን ከፋልጦም ዝኽእል ወይ ድማ ደቂ ቤተክርስትያን ኮይኖም ክዓብዩ ዘኽእሎም ዝኾነ ተቐረበ ነገር የለን። ስለዚ ስለምንታይ እዩ እዚ መፅሓፍ እዚ ዘይዳሎ? ብዛዕባ እዚ መፅሓፍ እዚ ዝሕተመሉ መገዲሲ ኣብ ግምት ዘይኣቱ ኢለ ከም ሓሳብ ኣቕሪበሎም። ንሶም ድማ ኣቦይ ደገዝማቲ እንድዒ እንታይ ከም ዘረኣዮም እንታይ ኢሎም፣ ጸሓፉ ኢልና፣ ንሕና ሕጂ ኣብ ሰባት ክንደሊ ኣይንኸይድ ኢና፣ እጽሕፍ እኽእል እየ ተልካ ባዕልኻ ጸሓፍ ኢሎምኒ። ኣነ ርእሰይ እዚ ሓድሽ ነገር እዩ ንዓይዋ። ኣነሲ መጽሓፍ ክጽሕፍ ዝኽእል ፈጺሙ ጥቓ ሓሳበይ ኣይነበረን፣ ዓቕሚ እውን የብለይን ኢለ እየ ዝግምት። ንእሽተይ እውን ነይረ ብዕድመ። ስለዚ ነዚ ክገብር ፍጹም ኣብ ሓሳባተይ ኣይነበረን፣ ፈጺሙ ፈጺሙ። ደሓር ከምኡ ሰብ ልቦይ ደገዝማቲ ግን ወለ እሞ ክፍትን እምበኣር ኢለ ገለ ጽሒፈ፣ እዚኣ ክትከውን ዶ ትኽእል ኢለ ምስ ኣቕረብኩሎም፣ ዓይኖም ኣይሓሰዩን ኣቦይ ደገዝማቲ። እታ መጽሓፍ ከም ትሕተም ገይሮማ፣ እቲ ቤት ትምህርቲ ከም ዝጥቀመላ መባእታዊ መጽሓፍ ማለት ብዛዕባ ቤተክርስትያን ከፍልጦም ዝኽእል ነቶም ተምሃሮ እዩ። እቲ ትሕዝኡ እውን ምጥን ዝበለ በቲ ዝነበረኒ ዕድመን ገለን ሰፊሕ ነይሩ ክብሎ እውን ኣይክእልን። ዝኾነ ኮይኑ ግን እታ መጽሓፍ በቲ እዋን እቲ ክትጸሓፍ ዝኸኣለት በዚ መገዲ እዚ እዩ። ሽዑ በቲ እዋን እቲ ኣስሪሓ እያ። ብድሕሪኡ ግን ስደት መጸ፣ ኩላህና እውን ደገ ኸድና። ብድሕሪኡ እቲ ቤተክርስትያን ብኡ ድዩ ቀጺሉ፣ ካብኡ ዝሓይሽ ነገር ፈጢሩ ድዩ ዝፈልጦ ነገር የብለይን። ግን በዚ መገዲ ንሕቶኻ ንምላስ ዝኣክል በዚ መገዲ እዚ ቢለ እታ መጽሓፍ ጽሒፈያ ንምባል እየ። እታ መሰረተ ኣበይ ዝበሃል ኣብ 65 ክትጸሓፍ ከላ በዚ መልክዕ እዚኣ ተጻሒፋ። እወ፣ ጽቡቕ እዩ። ምኽንያቱ ምስቲ ናይ ሕጂ በጺሕኩሞ ዘለኹም ደረጃ ምስኡ ከነጻጽሮ ስለ ዝደለኹ እየ እሞ፣ ጽቡቕ እዩ ድማ። ናብዛ መጽሓፍ ክንምለስ። እዛ መጽሓፍ ብዙሕ ታሪኽ ሒዛ ኣላ። መሃሪት መጽሓፍ ክትከውን ከም ትኽእል ድማ ኣይተጠራጥርን እያ። ተሰሚ ሰንበባ እውን ነናቱ ውልቃዊ ርድኢቱ ክህብ ክንሰምዕ ኢና። ቤተ ክርስቲያንና ካብ መጀመርታ ስጋብ እዚ ሕጂ ትጓጻጎጾ ዘላ ኩነታት ተናኺፉ ዘሎ መጽሓፍ እዩ። እቲ ብዓብዩ ነታ ቤተ ክርስቲያን ካብ መጀመርታ ቅርጻ ንምሓዝ ኣብ ዝተገበረሉ ወይ ድማ እቲ ግዝያዊ ሲኖዶስ ዝበሃል ካብ ዝተሰርዓሉ ጀሚሩ ስጋብቲ ኣብ ጋዜጣ ዝገጠመኩም ሓርጎጽጎጽ ብምሉእ ተጻሒፉ ኣሎ። ምስ ጋዜጣ ዘመን ዝገበርኩሞ ቃለ መሕትት እውን እታ ጋዜጣ ኣብዚ መጽሓፍኩም ከም ዘለዋ ብስእሊ ኣትያ ኣላ፣ እቲ ጽሑፍ እውን ኣትዩ ኣሎ ማለት እዩ። ምስ ዘመን ጋዜጣ ቃለ ምልልስ ንኽትገብሩ ዝደረኸኩም ኩነታት እንታይ ስለ ዝነበረ እዩ? ምስ ዘመን ዝገበርኩሞ ኣዝዩ ተኣፋፊ እዩ። ስጋብ ቤት ማእሰርቲ ከውርደኩም ከም ዝኽእል፣ ከቢድ ዝኾነ ዋጋ ክኽፍል ከም ዝኽእል ግምት ኣይነበረኩምን ድዩ? ስለዚ ነቲ ኣብ ሽዑ ዝገበርኩሞ ነቲ ከቢድ ዋጋ ዘኽፍል ምስ ናይ ዘመን ጋዜጣ ኣብኡ ተጻሒፉ ዘሎ ስለምንታይ ኢኹም ንዑ ክትገብርዎ መሪጽኩም? ብዛዕባኡ ድሕረ ባይታ ምልስ ኢልኩም ገለ ክትብሉና ኢለ። እወ፣ ነዛ መጽሓፍ እዚኣ ክጽሕፍ ዘግብረኒ ብዙሕ ምኽንያት ነይሩ እዩ። እሱ ድማ እንታይ እዩ? ኣብቲ ቅድም ዝነበረ እዋን በቲ ጋዜጣና ኮነ በቲ መጽሔትና ናይ ቤተ ክርስቲያን እቲ ክበሃል ዝግብኦ ኩሉ ብጋዜጣና ጌርና ንጽሕፍ ነይርና ኢና። ነቲ ሲኖዶስ እውን ካብ ድቃሱ ክበራበር ዝኽእለሉ ሓሳብ ነቕርብ ነይርና ኢና። ቤተ ክርስቲያን ኣብ ሓደጋ ኣላ፣ ስለዚ ኣካይዳና ክነጸብቕ ኣሎና ተባሂሉ ብዙሕ ግዜ ዝጸሓፍ ነይሩ እዩ። ግን እቶም ጳጳሳት ፈትዎ ይነበሩ፣ ነቲ ጽሑፍ እዚ ከም ወቐሳ ኮይኑ ዝስምዖም ስለ ዝነበረ ፈትዎ ይነበሩን። ንዓይ እውን እንተኾነ ብጽቡቕ ዓይኒ ዝርእየኒ ኣይነበረን። ዝኾነ ኮይኑ እቲ ጉዳይ ከምኡ እንዳበለ እዩ ከይዱ። እንተኾነ ግን ኣብ እዚ 2001 ኣቢሉ ሓድሽ ነገር ተፈጢሩ። እሱ ድማ ብሃንደበት ኣብ እንዳ ማርያምን ፍኖተ ብርሃን ማለት እዩ፣ ኣብ ዕዳጋ ሓሙስ እንዳ ስላሴ፣ ኣብዚ ክልተ እዚ ግን ቆልዓ ሰበይቲ ካበዮም መን ወዲብዎም ብኸመዮም መፂኦም እዚ ዋላ ሓደ ዘይፈልጥ ንክልቲኡ ሓደጋ ወዲቖም እቲ ናይ መንእሰያት ምንቅስቃስ ኣብኡ ዝግበር ዝነበረ ንዕኡ መፅሓፍቱ መፅሓፍ ቅዱስ ከይተረፈ ነዲዱ እዩ በቲ እዋን እቲ። ስለዚ እዚ ጉዳይ እዚ ንኩሉ ዘሰንብድ እኳ እንተነበረ ነቲ መንበረ ጵስና ግን ምንም ኣይተሰምዖ። እንታይ ግበር ከም ዘሎ እውን ክፈልጥ ደለየ ኣይመስልን። ካልእ ትረፍ መግለፂ ከውፅእ ግባእ ነይሩ፣ መውፅእ ግን መግለፂ እውን ኣይሃበን ብዛዕባ እዚ ጉዳይ እዚ ስቕ ኢሉ። የግዳስ እቶም በቲ እዋንቲ ኣቦ ቤተክርስትያን ዝበሃሉ ዝነበሩ ኣቡነ ፊልጶስ ኣብ ሓዝሓዝ እንዳ ኣቡነ ተክለ ሃይማኖት ንግደት ነይሩ። ከይዶም ኣብቲ ጉባኤ ተዛረብዎ፣ እቲ እተገብረ ኣብ እንዳ ማርያም ኮነ ኣብ እንዳ ስላሴ ከም ጽቡቕ ተወሲዱ፣ በቃ ብፍላይ እተን ኣዴታት ክቕጽልኦ ከም ዘለወን፣ እቲ ዝካየድ ዘሎ ናይ መንእሰያት ምንቅስቓስ ኣብ ቤተ ክርስቲያንና ንቤተ ክርስቲያን ኣይውክልን እዩ፣ ኣይናህናን እዩ። ስለዚ ዳርጋ ክወጽእ ኣለዎ፣ ክጠፍእ ኣለዎ ዝዓይነቱ እዩ ነይሩ። ስለዚ እቲ ጋዜጠኛ ኣማኑኤል ኣስራት ንወለ ሕጂ 20 ዓመቱ ሓሊፉ ተኣሲሩ እዩ ዘሎ። ከምዚ በዚ ኣጋጣሚ እዚ ክንዝክሮ ግባኣና እዩ። ኣማኑኤል ኣስራት መጺኡ ሓቲቱኒ፣ እቲ ኩነታት እዚ ኣብ ቤተ ክርስቲያን ዝኸይድ ዘሎ እንታይ እዩ ኢሉ ሓቲቱኒ። ኣነ ድማ እቲ ዝነበረ ኩነታት ሽዑ ገሊጸሉ። ናይ ኣቡነ ፊልጶስ ከ ኣቦ ቤተ ክርስቲያን ኮይኖም ከብቅዑ እቲ ዝግበር ዘሎ ከም ጽቡቕ ኣብነት ክውሰድ ክቕጽል ዘለዎ ኢሎም መግለጺ ሂቦም። እዚ ኸ ብኸመይ ትርእዮ ኢሉኒ። እዚ ንቤተ ክርስቲያን ኣይውክልን እዩ፣ ንዕኦም እንተዘይኮይኑ እምበር ንቤተ ክርስቲያን ዝውክል ኣበሃህላ ኣይኮነን። እቲ ኣቡነ ፊልጶስ ኢሎሞ ዝበሃል ዘሎ ኩሉ ሰብ ሰሚዕዎ እዩ፣ ግን እዚ ንቤተ ክርስቲያን ዝውክል ኣበሃህላ ኣይኮነን ኢለ ሓደ ትርር ዝበለ፣ መቸስ በቲ እዋን እቲ ደፊርካ ክትፀሓፍ ግብኦ እዩ ዘይበሃል ብዙሕ ቃላት ተዛሪበ። በዚ ምኽንያት እዚ ድማ ካብ ስራሕ ተሰጒገ፣ ማለት ካብ ስራሕ ናይ ምስጓግ ሳዕቤን ኣኸቲሉለይ። ስለዚ በዚ እዩ እቲ ምስ ኣማኑኤል ዝገበርክዎ እቲ ዝነበረ ቤተክርስትያን ፀገም በቲ እዋን እቲ ብግልፂ ስለ ዝተዛረብናሉ ወይ ድማ ነቲ ኣማኑኤል ዝመለሶ ሕቶ ስለ ዝመለስኩ በዚ ምኽንያት እዚ ካብ ስራሕ ክስጎግ ምኽንያት ኮይኑ፣ ኣነን እቲ መንበረ ፓትርያርክ መወዳእታ እተፈላለናሉ በዚ መገዲ እዚ እዩ። ብኡ ኣቢሉ ድማ ስቕ ኣይበለን። ናብ እስሪ ቤት ዘእትወኒ እውን ኮይኑ ተረኺቡ። እንደገና እውን ኣብ እስሪ ቤት ኣትየ ነዊሕ እዋን ኣብ እስሪ ቤት ጸኒሐ። ስለዚ እዚ ሳዕቤን ሽዑ በዚ ዝመጸ እዩ መገዲ በቲ ኣቡነ ፊልጶስ ዝሃብዎ ማለት ቅኑዕ ዘይበሃል መግለጺ፣ ንቤተ ክርስቲያን ዘይውክል መግለጺ ልክዕ ኣይኮነ። እዚ ንዕኦም እንተዘይኮይኑ ቤተ ክርስቲያን ኣይውክላን እዩ። ቤተ ክርስቲያን ከምዚ ኣይትብልን እያ ስለ ዝበልኩ፣ እዚ ነይሩ ንምባል እዩ። እወ፣ ከቢድ እዩ ነይሩ እቲ ኩነታት ይርዳእኒ። ኣማኑኤል ኣስራት ግን ኣብቲ ጋዜጣ ከም ዝረኣኽዎ ብተደጋጋሚ፣ ምስ ናይ ኣቡነ ፊልጶስ ይኹን እቲ ዘጋጠመ ኣብ ናይ ቤት ትምህርቲ ሰንበት ናይ ኦርቶዶክሳዊት ቤተ ክርስቲያን ይኹን ብዛዕባ እዚ ጥራይ ዘይኮነ ኣማኑኤል ኣስራት ነዚ ዝዝውሮ ኣካል ኣሎ ድዩ ኢሉ ደጋጊሙ ዝሓተኩም ዝነበረት ሕቶ እያ። ስለዚ ብኣኹም ዝመፀ መልሲ ድማ ዋና ኣለዎ፣ ነዚ ብድሕሪት ኮይኑ ዝፅይቕ ዘሎ ኣካል፣ ዋና ተዓጢቑ ዝሓዝ ዘሎ ዝብሉ ዓይነት ቃላት እናተጠቐምኩም ኢኹም ፅሒፍኩሞ ነይርኩም። ሕጂ እቲ ዋና ንዑ ዘዕገርግር ዘሎ ብደገ ኮይኑ ሲ መን እዩ ማለትኩም እዩ? መን ኢኹም ትብሉ ነይርኩም? እዋ፣ ንሱ ከምቲ ቀዲመ ዝበልክዎ፣ ቤተ ክርስቲያን ክጅምር ኮላ 94፣ እቲ ፖለቲካ ተቆጻጺርዋ እዩ። ህዝቢ፣ እታ ቤተ ክርስቲያን ናይ ህዝቢ ተዋህዶ እያ። ህዝቢ ተዋህዶ ሓንቲ ከይበለ ግን ባዕሉ እዩ እቲ መንግስቲ ጳጳስ ዘምጽኣላ ባዕሉ፣ ጳጳሳት ሸመላ ባዕሉ፣ ጳጳሳት ኣምሪጡ ዘምጽኣላ ባዕሉ። ምንም ቤተ ክርስቲያን ተዋህዶ ኣይትፈልጦን እያ። ከምቲ ኣብ ምስላና፣ እቲ ኣፈይን ስቕ ኢሉ እቲ ኢደይ ንኳላለስሉ ዝበሃል፣ እታ ዋና ቤተ ክርስቲያን ዝኾነ ቤተ ክርስቲያን ኣብቲ ኩሉ ዘየላ ኮላ ብሽማ ብዙሕ ነገር ይግበር ነይሩ። ስለዚ እንደገና ሓሙሽተ ጳጳሳት ምርጫ ክግበር ከሎ እታ ቤተ ክርስቲያን ብዛዕባ እዚ ኩሉ ዝትፈልጦ የብላን። ኩሉ እቲ ኣጀንዳ ኣብ ኢድ መዓል ናይዝጊ እዩ ነይሩ። እቲ ፖለቲካ እዩ እቲ ኩሉ ፀወታ ዝገብር ዝነበረ። ግን ብሽም ቤተ ክርስቲያን ተዋህዶ እዩ። ስለዚ ነዚ ኩሉ ዝገብር ዘሎ እቲ ድሕሪ መጋረጃ ዘሎ ፖለቲካ እዩ ንምባል እየ። ካልእ ሓይሊ ኣሎ ዝብሎ ዝነበርኩ ነቲ ፖለቲካ እሱ እዩ ዝገብር ዘሎ ንምባል እየ። እዚ ድማ እዚ ቋንቋ እዚ እቶም ሰብ ፖለቲካ ይፈልጥዎ ርድእዎ እዮም። ከነመስግኖም እውን ይግባኣና። ምኽንያቱ በቲ ሽዑ ግዜ ካልእ ሓደጋ እውን ከስዕብ ምኸኣለ፣ ግን እግዚኣብሔር ብኢዶም ስለ ዝሓዘለይ ብህይወተይ ይርከብ ኣለኹ። ስጋዕ ሎም እምበር ኣነ ካብቲ ዝግባኣኒ ላዕሊ ደፊረ እየ ክብል እኽእል። ብዙሕ፣ ብዙሕ ክድፈር ዘይግብኦ ነገር ደፊረ እየ፣ ግን እግዚኣብሔር ጥዑም እዩ። እግዚኣብሔር ክንጠፍእ ብኾንቲ ይደልየና። ኖና ብህይወት ተረኺብና ስጋዕ ሕጂ መፅሓፍ ክንፅሕፍ እኳ እቲ ዝነበረ ቃንዛ ስቓይ ኣብ ቤተክርስትያን ዝነበረ እቲ ህዝቢ ክፈልጦ ምእንቲ ወይ ድማ እዚ ናትኩም ወለዶ ዝድሕሬና ዘሎ ወለዶ ክፈልጦ ቤተክርስትያን ተዋህዶ እንታይ ነይሩ ፀገማ ኢልካ ኣብ ክንዲ እንታይ ዶ እንታይ ዶ ዝበሃል ብጭቡጥ፣ መረዲኢ ብዘለዎ ጭብጢ ብዝኾነ መገዲ እዩ እዚ መፅሓፍ እዚ ተፃሒፉ ዘሎ። ስለዚ ሕማምን ቃንዛን ቤተ ክርስቲያን ነቲ ህዝቢ ንምንጋር እዩ እቲ ናተይ፣ ብፍላይ እዚ ናትኩም ወለዶ ድሕሪ እቲ ኣብ ቤተ ክርስቲያን ዘሎ ጸገም ክፈልጥ ዘይከኣለ፣ ከም ቅቡል ወሲድዎ ከይድ እዩ። እዛ ቤተ ክርስቲያን ኣላ እንዳተባህለ ክትመውት ትኽእል እያ። በዚ ምኽንያት እዚ እቲ ቤተ ክርስቲያን ዘሎ ንዓኣ ዘይውክል ዝተገብረ ብዙሕ ተግባራት እዚ ብጭቡጥ እዚ ንእሽተይ ወለዶ ክፈልጦ ኣለዎ ዝብል እዩ። እዚ መጽሓፍ እውን ኣነ ባዕለይ ክጽሕፎ ኢለ ኣይተበገስኩን፣ ግደ ሓቂ። ነዚ መጽሓፍ እዚ ክጽሕፍ ዝገበሩኒ መምህር ተወልደ ብርሃን ወይ ኣባ ተወልደ ብርሃን ዓንደ መስቀል እዮም። ኣነ ኣብ ሆላንድ ኮይነ ሓደ ግዜ ቴሌፎን ደዊለሎም። እዚ መዓስ እዩ? 2007፣ ልክዕ 2007። ስለዚ ብዛዕባ ቤተክርስትያን ኣልዒልና ኣዕሊልና ገለ ቁሩብ፣ ደሓር ስማዕ ኢሎምኒ፣ ብዛዕባ እዚ ኣብ ቤተክርስትያን ትሓልፎ ዘላ ሓጎጽጎጽሲ ገለ ክጽሕፈልካ፣ መጽሓፍ ክትጽሕፍልካ ሓሲብካ ዶ ኣለኻ ኢሎም ሓቲቶምኒ። ኣይሓሰብኩን ኢለ፣ ሓቆም እዮም ድማ፣ ምንም ኣብ ሓሳባተይ ኣይነበረን። ዋእ፣ እሞ እዚ ድሕሪ ኣብ መጽሓፍ ሰፊሩ፣ እቲ ድሕሬና ዘሎ ወለዶ ክፈልጦ ዘይከኣለ ደኣ እሞ፣ እዛ ቤተክርስትያን እዚኣ ዝጽበያ ዘሎ ነገር ጽባሕ ጥፍኣት ጥራይ፣ ሞት እዩ ክኸውን ዝኽእል። ስለዚ እቲ ድሕሬና ዘሎ ወለዶ፣ እቲ ዝሓለፍናዮ ንሕና ወይ እዛ ቤተክርስትያን እዚኣ ዝኸፈለቶ ዋጋ ክፈልጥ ክኽእል ኣለዎ እሞ፣ እዚ ብሓላፍነት ክትወስዶ ኣለካ፣ ክትጽሕፎ ኣለካ ስለ ዝበሉኒ፣ ካብ 2007 ጀሚረ ሕጊግ እንዳበልኩ እየ ክጽሕፎ ጸኒሐ። ምኽንያቱ እቲ ክንዲ ዝኣክል ግዜ ዝወሰደለይ ስለምንታይ እዩ? ክትጽሕፍ ድሕሪ ኮንካ ብዙሕ ነገር የድልየካ። ማለትሲ፣ ሰነዳት ክትግንጽል ኣለካ። ኣብ ስደት ግን እዞም ሰነዳት እዚኦም የለውን። ስለዚ ኣነ ክዝክር እዩ ዘሎኒ። ምኽንያቱ ኣብ ኩሉ፣ ኣብ መንበረ ፓትርያርክ ነይረ፣ ጋዜጠኛ ኮይነ ነቲ ጋዜጣ ቤተክርስትያን መሪሐ እየ። ስለዚ ብዙሕ ክፈልጥ ዝኽእለሉ ዕድል ነይሩ እዩ። ስለዚ ነዚ ክዝክሮ ነይሩ። ንድሕሪት ተመሊሰ እቲ ኩነታት ባዕለይ ብዝኽእሎ ዓቕሚ በቲ ዝነበረን ተሳትፎ ክጽሕፍ ኣለኒ ኢለ፣ እግዚኣብሔር ይመስገን፣ መቸስ ሕጊግ ኢለ፣ ሕጊግ ኢለ ኣብዚኣ በጺሐ ኣለኹ። ክንዲ ዓቐበት ቢዘን፣ ዓቐበት ደይበ ቢዘን መስቀል ክንዲ ዝበጻሕኩ እየ ዝቖጽሮ። እዚ መጽሓፍ ኮይኑ ክወጽእ ምኽኣሉ። ስለዚ ሕጉስ እየ ብጣዕሚ። ምኽንያቱ በዚ ኣጋጣሚ እውን መምህር ተወልደ ብርሃን ክዝክሮም እደሊ። ንቤተ ክርስቲያን ብዙሕ ዋጋ ዝኸፈሉ ክቡር ዝኾኑ ኣቦ፣ ደፋር፣ ተባዕ፣ ፈላጥ ዝነበሩ ሰብኣይ እዮም። እሶም እውን መሽክናይ እዚ ንሕና በጺሕናዮ ዘለና ግዜ በጺሖም እንተዝኾኑ፣ ባዕሎም ብኣፎም ክዛረብዎ ክእሉ ወይ ክጽሕፍዎ ክእሉ ነይሮም እዮም። ግን እቲ ዕድመ ተወዲኡ፣ እቲ ግዜ እውን ደፊእዎም፣ ካብዚ ብሞት ካብ ዝሓልፉ ሕጂ ገለ 20 ዓመቶም እውን ኮይኑ ክኸውን ይኽእል እዩ። ስለዚ ንዕኦም ነዞም ሰብኣይ እዚኦም ብኽብሪ ክንዝክሮም ይግብኣና እዩ። ምኽንያቱ ካብቶም ኣብ መድረኽ ቤተክርስትያን ተዋህዶ ነይሮም ፈላጣት ተባዓት ዝበሃሉ ቦታት ቅድሚ መምህር ተወልደ ብርሃን ሽሙ ዝጽዋዕ ሰብ የለን። ብፍልጠት ድዩ፣ ብልቦና ድዩ፣ ብምስትውዓል ድዩ፣ ብትብዓት ድዩ፣ ብቕንኣት ቤተክርስትያን ድዩ፣ ቅድሚ መምህር ተወልደ ብርሃን ዝስራዕ ሰብ ኣይነበረናን። ስለዚ በዚ ኣጋጣሚ ሽሞም ክዝክሮም ብጣዕሚ ባህ ዝብለኒ። ጽቡቕ። ንመምህር ወይ ኣባ ተወልደ ብርሃን ሓደ መዓልቲ ንዕኦም ዝምልከት ጌርና ሰፊሕ ዕላል ከነዕልል ጽቡቕ ኮይኑ እዩ ዝስምዓኒ። ብዙሕ ግዜ እኳ ነልዕሎም ኢና፣ ብዙሕ ግዜ ብዛዕባኦም ክንሰርሕ መደባት ሓሲብና ኣይተሳኽዐን። ሕጂ ግን ብምኽንያት እዛ ዓባይ መጽሓፍኩም ናይ ኣባ ተወልደ ብርሃን ካብ መጀመርታ ኣብ ኩሉ ቤተ ክርስቲያን ተዋህዶ ዝገበርዎ ውዕለት ይኹን ኣስተዋጽኦ ይኹን ኩሉ ዝድህስስ ካልእ መዓልቲ ክንዘራረበሉ ኢና። ካልኦት ኣቦታት ቅድሚ ምዝዛምና ኣብዚ መጽሓፍ ተጠቒሶም ካብ ዘለዉ ዓቢ ውዕለት ንቤተ ክርስቲያን ተዋህዶ ካብ ዝገበሩ ሓደ ክልተ እሞ ጥቐሱልና፣ ናብ ምዝዛም ክንከይድ፣ ኣብ ቀጻሊ ኸኣ ብኻልእ ትሕዝቶ ስለ ንምለስ። እቶም ኣቦታት ዝበሃሉ፣ በዓል ኣነ ኣብታ ቤተክርስትያን ተወሊድና ኣብኣ ዓቢና ክበሃል እዩ ዝከኣል። ምኽንያቱ በቲ ሓደ ወገን ተምሃሮ እንዳ የነታ ኢና። ተምሃራይ እንዳ የነታ ድሕሪ ኮንካ ቤተክርስትያን ተወሊድካ ኣብኣ ዓቢኻ ማለት እዩ። እንደገና ኣብቲ ዲቁና እግዚኣብሔር ክንበጽሕ ፈቒድዎ፣ እንደገና ዲያቆናት ኮይንና ድማ ኣብ እንዳ ማርያም ኢና ዓቢና። እንደገና ድማ ማሕበር ፍኖተ ብርሃን ኣብኡ ስለ እተመስረተ፣ እንደገና ምስዚ ማሕበር መንእሰይ ፍኖተ ብርሃን ዝበሃል ወንጌል ማእከል ዝገበረ ኣገልግሎት ኣብ ምስፍሕፋሕ ወይ መሰረት ሒዙ ኣብቲ መንእሰይ ወለዶና መሰረት ገይሩ ከም ዝብገስ ጻዕሪ ዘካየደ ማሕበር ኣብኡ ኢና ዓቢና። በዚ ምኽንያት እዚ ንሕና ኩሎም እቶም ኣቦታት እንዳ ማርያም ዓብ ቤተ ክርስቲያን ርእሰ ኣድባራት እዩ ዝበሃል። ስለዚ እታ ዝዓበየት ቤተ ክርስቲያን፣ ደሓር ከኣ መልኣከ ሰላም ዲሜጥሮስ ምስ መጹ እዮም እንዳ ስላሴ፣ እንዳ መድኃኔ ዓለም ክስራሕ ክኢሉ እምበር፣ እንዳ ማርያም ንበይና እያ፣ ንምሉእ ኣስመራ ዝነበረት ሓንቲ ቤተ ክርስቲያን እንዳ ማርያም እያ። ስለዚ ኩሎም እቶም ኣቦታት ኣብ እንዳ ማርያም እዮም ነይሮም። ኣብቲ ንሕና ቆልዑት ዝዓበናሉ፣ ቆልዑት ኮይና ዝዓበናሉ ቤተ ክርስቲያን ኣብኡ እዮም ነይሮም። ስለዚ ንኩሎም እቶም ኣቦታት ንፈልጦ፣ ማለት ዘይንፈልጦ ኣቦ ኣይነበረን። ኩሎም ንፈልጦም ኢና። ብዙሓት ድማ ኣብቲ መጽሓፈይ ኣስማቶም ጠቒሶም ኣለዉ። ከም በዓል ጸሓፊ ትእዛዝ ገብረስላሴ ዓስቡ፣ ከም በዓል ሊቀ መዘምራን ሞጎስ፣ በዓል ኣባ ተወልደብርሃን፣ በዓል ቀሺ በርሄ ወልደማርያም፣ ኣቡነ ማርቆስ ዓብዪ። ኣቡነ ማርቆስ ኣቦና፣ እቶም ዓብዪ ቀዳማይ ጳጳስ፣ ኣዝዮም ተባዕ ዝኾኑ፣ ኣዝዮም ውፉይ ወዲ ቤተ ክርስቲያን፣ ከምዚ ዝመሰለ ንእንግሊዛውያን ከማን ገዛእቲ ኮይኖም እንግሊዛውያን ኣብ ዘለውሉ መድረኽ ክንዲዚኣ ትኣክል ፈሪሖም ንድሕሪት ዝምለሱ ዓይነ እተን ክብልወን ዝግብኦም ደፊሮም፣ ደፊሮም ኣብ ቅድሚቶም ናይ እንግሊዝ መኳንንቲ ኣብ ኤርትራ ዝነበሩ ዓው ኢሎም ክዛረቡ ዝኽእሉ፣ ደፊሮም ተቢዖም ክዛረቡ ዝኽእሉ ኣቡነ ማርቆስ እዮም ነይሮም። ምሉእ ዝኾኑ ጳጳስ ናይ ብሓቂ በዓል ኣቡነ ማርቆስ ብዝኾነ መለክዒ ኣምፂእና ክንዲ በዓል ኣቡነ ማርቆስ ዝኣክል ትብዓት ዝነበሮ ሰብ ነይሩ ክንብል ኣይንኽእልን ኢና። ዝኾነ ኮይኑ፣ በዓል መምህር ዓንደብርሃን ነዚ ትማሊ ዝሓለፍናዮ ናይ ስልጠና ካህናት ዝበሃል ቤት ትምህርቲ ዝመስረቱ፣ ዋጋ ዝኸፈሉ ቤተ ክርስቲያን፣ መወዳእትኡ ድማ ከምቲ ኩላህና ተዋሪድና ተሰጎግና ካብ ቤተ ክርስቲያን፣ ብኸምኡ ድማ ብውርደት እዮም ነቲ መድረኽ ቤተ ክርስቲያን ክገድፍዎ ዝኸኣሉ። ስለዚ ኩሎም እቶም ኣቦታት ዋጋ ከፊሎም፣ ዋጋ ከፍሉ ድማ ጸኒሖም እዮም። ስለዚ ብመጠኑ ኣብ መጽሓፈይ ዳርጋ ንኹሉ ተንኪፈ ኣለኹ በሃላይ እየ። ንኹሎም ከከምቲ ዝግብኦም ከምቲ ገሊጸዮ ዘለኹ ኣብዚኣ፣ እዚኣ ንኹሉ ትገልጾ እያ። ምኽንያቱ እዛ ኣብዚኣ ጽሒፈያ ዘለኹ እንታይ እያ ትብል? ንሱ እቲ ናይዚ መጽሓፍ እዚ ጸሓፊ ዝኾነ ካህን ስምዒታዊ ኮይኑ ከይርከብ እሞ ኣብ ዓይኒ ትዕዝብቲ ከውድቖ ዝኽእል ጌጋ ፈጺሙ ምእንቲ ከይርከብ፣ ኣቀራርባ ጽሑፉ ሚዛናዊ ኮይኑ ንኽርከብ ምስ ሕልንኡ ሓያል ቃልሲ ኣካይዱ እዩ ክበሃል ይከኣል። በዚ ምኽንያት እዚ እውን ንስምዒቱ ጸቒጡ ብምሓዝ እቲ መድረኽ ንሕልንኡ ኣሕሊፉ ሂብዎ እዩ። ስለዚ እውን እዚ መጽሓፍ እዚ ስም ብዙሓት ክጠቅስ ግድን ስለ ዝኾነ፣ ነፍሲ ወከፍ ድማ በቲ ሽዑ ዝነበሮ ተሳትፎ ክጥቀስ ስለ ዝግባእ፣ ስሙን ዝነበሮ መዓርግን ብዘየገድስ፣ እቲ ኣብቲ ሽዑ ዝነበሮ ገጸ ባህሪ ሒዙ እዩ ናብ መድረኽ እዚ መጽሓፍ እዚ ከም ዝቐርብ ተገይሩ ዘሎ። ስለዚ እውን ነፍሲ ወከፍ ዘይናቱ መንነት ከይወሃቦን ዘይመልክዑ እውን ከይወስድን ተባሂሉ ንሕልና ዝፍትን ከቢድ ጻዕሪ ከም ዝተኻየደ መንፈስ ቅዱስን ሕልንኡን ምስክሩ እዮም ኢለ ጽሒፈያ ዘለኹ ንኹሉ ተጠቓልል እያ ማለት እየ። ስለዚ ብዙሕ ኣርእስቲ ኢና ተንኪፍና ዘለና፣ ብዙሓት ሰባት እዮም ተላዒሎም ዘለዉ፣ ግን ከከምቲ ዝነበሮም ተሳትፎ ኣብ ስራሕ ኢና ኣልዒልና ዘለና። ነቶም ዝምስገኑ ተመስጊኖም ኣለዉ፣ ነቶም ዘይምስገኑ ድማ ክነመስግኖም ኣይንኽእልን ኢና። ኩሎም በብታ ዝነበረቶም እያ። ኩሎም እቶም ኣቦታት ንብሎም ከዓ ኩሎም ክምስገኑ ዝኽእሉ ኣይኮኑን። ነታ ቤተክርስትያን ዘዕነውዋ ኣለዉ፣ ብሓላፍነት ዝሕተቱ ኣለዉ። እንደገና ነታ ቤተክርስትያን ዋጋ ዝኸፈሉ ከዓ በቲ ሓደ ወገን ኣለዉ። ስለዚ በዚ መልክዕ እዚ እንተረኣናዮ ጽቡቕ እዩ እየ ዝብል ንኩሎም። ምኽንያቱ ታሪኽ ታሪኽ እዩ። ስለዚ ኣብ ታሪኽ እንታይ ዶ እንታይ ዶ ዝበሃል የለን። ታሪኽ ታሪኽ ስለ ዝኾነ በቲ ክግለጽ፣ በቲ ክቐርብ ዝግብኦ ይቐርብ ዘሎ። ብኸምኡ ድማ ኣነ ገሊጸዮ ዘለኹ። ምኽንያቱ እግዚኣብሔር ይመስገን ኣብታ ስራሕ ጋዜጣ ስለ ዝነበርኩ፣ ኣብታ መንበረ ፓትርያርክ እውን ስለ ዝነበርኩ፣ ኩላ እታ ኣብ መንበረ ፓትርያርክ ዝነበረት ካባይ ርሑቕ ዝኾነ ነገር ኣይነበረን። ብኩሉ እንተ ብዙሕ እንተ ብሒደሲ ኣብቲ ውሽጢ ጉዳይ ነይረ። ኣብኡ ድማ እቲ መጽሓፍ ትርእይዎ ኢኹም፣ ኣብ ኩሉ ተሳትፎ ስለ ዝነበረኒ። ስለዚ በቲ ዝፈልጦ፣ እዚ ክብል ከለኹ ግን ከም ቀሊል ነገር ገይረ ዝሪኦ ኣይኮንኩን። ኣብ ቅድሚ እግዚኣብሔር ከሕትተኒ ዝኽእል ምዃኑ ፈሊጠ፣ እቲ ክበሃል ዝግብኦ ከከም መልክዑ ክብሎ ዝደለኹ። ምኽንያቱ ከሕትተኒ ዘይኮነ ድሕሪ ኢለ ከሕትተኒ ከም ዝኽእል፣ ዋጋ ከኽፍለኒ እውን ከም ዝኽእል ስለ ዝፈልጥ፣ ኣነ ካብቲ ክበሃል ዝግብኦ ወጻኢ ዝበልክዎ ነገር የለን። እቲ ክግለጽ ዝግብኦ ብልክዕ እየ ገሊጸ ዘለኹ ዝብል እምነት እዩ ዘሎኒ። እዎ፣ ጽቡቕ። ብዙሕ ጠቒሳ ኣላ እታ መጽሓፍ፣ ብዙሕ ታሪኽ ሒዛ ኣላ፣ ከምኡ እውን ብዙሕ ሰነዳት ሒዛ ኣላ። ብዙሕ ሰነዳት፣ ደብዳቤታት ዝኾኑ ብመንግስታዊ ትካል ዝመፁ ይኹኑ በቲ መንበረ ፓትርያርክ ይኹኑ ናይ ውግዘት ዝሓልፉ ዝነበሩ ጽሑፋት ወረቓቕቲ ይኹኑ ብዙሕ ንታሪኽ ክጠቕሙ ዝኽእሉ ዶክሜንት ሒዛ ኣላ። ስለዚ ታሪኽ ኣይምሕርን እዩ ከም ዝበሃል፣ ገሊኡ እሞ እቲ ዶክሜንት ብኣካል እውን ዓቂብኩሞ ረኺብኩሞ ጸኒሕኩም ይዛረብ ስለ ዘሎ ባዕሉ እውን ዝዛረብ ዘሎ ነጥብታት ዝሓዘ እውን ኣሎ እዩ ማለት እየ። ንምጥቕላል ግን ካልእ ግዜ ክንምለስ ስለ ዝኾንና ብዛዕባ እዚ ተኸታታሊ ብዙሕ ክንዕለሉ እውን ስለ ንኽእል፣ ምምሕዳር ናይ ኦርቶዶክስ ቤተ ክርስቲያን ካብቲ መጀመርታ ዝበልኩሞ ኣብቲ ሕጊ ምርቃቕ ናይ ኦርቶዶክስ ቤተ ክርስቲያን ነርኩም ኢኹም፣ ኣብ ግዜያዊ ሲኖዶስ ዝነበረ ኣብቲ ኮሚተ እውን ነርኩም ኢኹም፣ ኣብ ዝተፈላለየ ኮሚተ ክቐውም ከሎ ነርኩም፣ ኣብ መንበረ ፓትርያርክ ነርኩም፣ ከም ዝበልኩሞ ኣብ ናይ ጋዜጣ ፍኖተ ብርሃን ነርኩም፣ ኣብ ብዙሕ ቦታታት ነርኩም ኢኹም። እቲ ምምሕዳር ኣብዚ መጽሓፍ ተገሊጹ ከም ዘሎ ሽግራቱ፣ ዝነበረ ጸገማት ኩሉ ብዝተኻእለ መጠን ገሊጽኩም ኣለኹም። ኣብዚ ሕጂ እዋን ምምሕዳር ናይ ኦርቶዶክስ ቤተ ክርስቲያን ከመይ ኣሎ ኢልኩም ትኣምኑ? ክንድቲ ዝተደኸመሉ ክጸፍፍ ኣለዎ ምምሕዳራ፣ ኣካይዳ፣ ሕጋ፣ ስርዓታ ዝበሃል ዝነበረ ካብ መጀመርታ ካብ 94 ዘልዓልኩሞ ነጥብታት ኣብዚ ሕጂ እዋን ተመሓይሻ ድያ ዘላ? ከምኡ ኢላ ድያ ዘላ? ከመይ እዩ ዝረኣየኩም ዘሎ? ንምጥቕላል ከምቲ ዝበልናዮ 94 ናይ ኤርትራ ኦርቶዶክስ ቤተክርስትያን ተባሂላ ክትቀውም ኮላ ዋላ ሓንቲ ዝነበረ ኣይነበረን። ወዲቖም ተሲኦም እቶም ኣቦታት ሽዑ ዝነበሩ ምናልባት ካብቲ ፖለቲካ ከውፅእዋ እንተኸኣሉ ኢሎም እዮም ሓሲቦም። ኣብ ክንዲ መንግስቲ ሸይመ ኣለኹ እንዳበለ ጥራይ መንግስቲ ዘዝሸሞ ምቕባል፣ እታ ቤተክርስትያን ባዕላ ብሲኖዶሳ ወይ ድማ ቀኖና መሰረት ዝገበረ ምርጫ ከተካይድ ዝብል ሓሳብ ስለ ዝነበረ ግዝያዊ ሲኖዶስ ኢሉ ተማሂዙ ነይሩ እዩ። ግዝያዊ ሲኖዶስ ማለት እንታይ እዩ? ሓላፍነት ወሲዱ ነታ ቤተክርስትያን ብማእከል ክመርሓ ዝኽእል ኣካል ተባሂሉ እዩ ቆይሙ። ግን እዚ ሲኖዶስ እዚ እውን እንታይ ሽሙ ክገብር ኣይከኣለን፣ ማለት ክዕወት ኣይከኣለን። ስለምንታይ? እቲ ፖለቲካ ከቢድዎ፣ ብልዕሊኡ ጸቒጡ ሒዝዎ። ስለዚ ገለ እንተበለ መዓል ናይዝጊ መጺኦም ኣፍርስዎ፣ ሲኖዶስ ገለ ብል መዓል ናይዝጊ መጺኦም ግን ኣፍርስዎ ዝኾነ ነገር። ስለዚ ነታ ቤተክርስትያን ብዝዓበየ መገዲ መዓል ናይዝጊ እዮም ኣመሓዲሮማ፣ መሪሖማ ክበሃል ይከኣል። ካብ ጳጳስ፣ ካብ ፓትርያርክ ንላዕሊ ናይዝጊ ክፍሉ እዩ ዋና ነዛ ቤተክርስትያን እዚኣ። ስጋዕ ብህይወት ዝነበረሉ ነዛ ቤተክርስትያን እዚኣ ደቅሲ ተሲ ኢሉ ክመርሓ ዝጸንሐ ናይዝጊ ክፍሉ እዩ። ናይዝጊ ክፍሉን ከም ናይዝጊ ክፍሉ መዓል ደራጎን ብግዲኦም ኩሎም ኮታ እቶም ኣብ ፖለቲካ ዝነበሩ ንሳቶም ብዝበልዋ እያ ክትከይድ ጸኒሓ እዛ ቤተክርስትያን። ሕጂ ድማ ካብኡ ይወጸትን ኣብኡ እያ ዘላ፣ ተኣሊኻ እያ ዘላ። ኣይወጸትን። እዛ ቤተክርስትያን እዚኣ ሽም ጥራይ ሒዛ ተዋህዶ ትበሃል ዘላ እምበር ፖለቲካ እዩ ሒዝዋ ዘሎ። እቲ ፖለቲካ ኣብ ርእሳ ኣሎ። ርግጽ ኣቡነ እገሌ፣ ኣቡነ እገሌ ንብሎም ኣብ ቅድሜና ኣለዉ። መን እዩ? ምኽንያቱ እቲ ፖለቲካ ብዝኾነ እንታይ እዩ? እቲ ፖለቲካ ጥራይ ዝፃወት ዘሎ። ሕጂ ንሕና ቤተክርስትያን ኣላ ንብል፣ ሓሶት። ቤተክርስትያን ፖለቲካ ተቆፃፀራ ሽም ኣላ ቤተክርስትያን። ግን ሕጂ እውን እንተኾነ እቲ ቤተክርስትያን ዓትዒቱ እቲ ፖለቲካ ሒዝዋ ዘሎ ቤተክርስትያን እያ። ስለዚ ሕጂ ቤተክርስትያን ኣላትና ክበሃል ኣይከኣልን። ኣራይ፣ እታ ኣብ ውሽጢ ዓዲ ዘላ ፖለቲካ ሒዝዋ ኣሎ ኢና ንብል ዘለና። እወ። ኣብ ስደት ዘላ ካብቲ ናይ ፖለቲካ ምሕደራ እውን ነፃ ወፂና ኢና፣ መንግስቲ እውን ኣባና ኢዱ ክእቱ የብሉን ትብል ኣላ ኣብ ስደት ዘላ ቤተ ክርስቲያን። ኣብ ስደት ዘላ ቤተ ክርስቲያን ምሕደራ ኣፅፊፋ ዝብል እምነት ኣለኩም ድዩ? ከመይ ኢኹም ትርእይዋ? ኣብ ስደት ዘላ ቤተ ክርስቲያን ሓንቲ ክትገብር ኣይከኣለትን። ሓንቲ ኣብ ስደት ዘለና እውን ኣይጠቐምናን። ንሕና እቶም ኣብ ስደት ነፃ፣ ኣብ ነፃ ሃገር ኣሎና ንበሃል እውን ተሰማሚዕና ወይ ድማ ሓደ ድልዱል ዝኾነ ማእከልነት ሰሪሕና ክንከይድ ኣይከኣልናን። ንሕና እውን እንተኾነ ነፀብራቕ ናይቲ ኣብ ዓዲ ዘሎ እዩ። ንሕና እውን እንተኾነ ካብቲ ኣብ ዓዲ ዘሎ ብልሽውና ዝሐሸ መገዲ ንኸይድ ኣሎና ክንብል ኣይንኽእልን ኢና። ምኽንያቱ እዚ ግልፂ ዝኾነ ነገር እዩ። ኣብቲ ውሽጡ ኣቲና ክንዛረብ ኣይንደሊ፣ ምናልባት ዘይምስማዕ እውን መሊሱ ከምፅኣልና ስለ ዝኽእል። ላዕሊ ላዕሊ ጥራይ ደሓን ከመይ እዩ ዘሎ? ይዘረብ ድሕሪ ዓው ኢልና ንዛረቦ ድሕሪ ተባሂልና ግን ኣብ ደገ ዘሎ ሕመቕን ድኻምን ስንፍናን ቆፂርካ ዝውዳእ ኣይኮነን። ዕዳ ነቲ ህዝቢ ኣብ ፀገም ኢና ኣእቲናዮ ዘለና እምበር ኣብ ደገ ኮይና ዝገበርና ዝዓበስናዮ ነገር የለን። እንታይ ተገይሩ? ካልእ ስትረፍ፣ ካልእ ስትረፍ ደቅና እንታይ ናይ ቤተክርስትያን ተዋህዶ ሕማም፣ ፀገም ናይ ቤተክርስትያን ተዋህዶ መሰረቱ ኣብዚ ኩሉ ዘብፅሓ እንታይ ድሕሪ ኢልና፣ ደቃ ገይራ ከተዕቢ ስለ ዘይከኣለት እያ እዛ ቤተክርስትያን እዚኣ። ደቂ ኮተሊክ ኮተሊክ ኮይኖም ዓብዩ፣ ደቂ ከኒሻ ከኒሻ ኮይኖም ዓብዩ፣ ደቂ እስላም ኣስላም ኮይኖም ዓብዩ። እዞም ኩሎም ደቂ ተዋህዶ ኸ፣ ደቂ ተዋህዶ ኣብ ጎልጎል እዮም ዝዓብዩ። ጥምቀት ኣብ 40 ወይ ኣብ 80 ምስ ወሰዱ ደቂ ተዋህዶ ኣብ በረኻ ኮለል ክብሉ እዮም ዝነብሩ። እታ ቤተክርስትያን ዕድል ዝገብሩ ምናልባት እግዚኣብሔር ፈቒድሎም ወይ ክምርዓዉ ከለዉ ክምለስዋ እዮም፣ ወይ ድማ ብኡ ከይተመርዓዉ ክተርፉ ይኽእሉ እዮም። ነዚ እዞም ደገ ዘለና ከነዕርዮን ስርዓት ከነትሕዞን ይግባኣና ነይሩ። ካልእ እንተተረፈ ኣብ ደገ ሓደ ስርዓት ዝሓዘ ደቅና ነዕብየሉ መሰረት ዝሓዘ ከስርሓና ዝኽእል ሕንፃት ክንሕንፅፅ ዝግባኣና ነይሩ። ነዚ ክንገብር እውን ኣይከኣልናን። ቆልዑት ኣብ ቤተክርስትያን እከቡ ኣለዉ እሞ እንታይ እዮም ዝገብሩ ዘለዉ? ጫው ጫው እዩ። ስርዓት ሒዙ ደቅና ደቂ ቤተክርስትያን ኮይኖም ክዓብዩ ዘኽእሎም እዚ ክንገብር ክኢልና ተነብር እውን ሓደ ቁም ነገር ገይርና ነርና ማለት እዩ። ኣይተገብረን፣ ክግበር ኣይረኣናን እዚ እውን። ስለዚ ኣብ ደገ እውን ቁም ነገር ተገይሩ ኢልና ክንዛረብ ኣይንኽእልን ኢና። ስለዚ ዘየሎ እሞ ከመይ ጌርና ካበይ ኣምፂና ኢና ክንዛረብ? እምበር እንተ ሓቂ ከምኡ ክንዛረብ ተንኽእል ዓው ኢልና ክንዛረብ ምፈተና። ኣይተኻእለን ግን ንሱ እውን ኣይከኣልናን። ስለዚ ነዚ ክንገብር ድሕሪ ዘይከኣልና ቁም ነገር ንገብር ኣሎና ወይ ቁም ነገር ይግበር ኣሎ ኢልና ከመይ ኢልና ክንዛረብ ንኽእል? እዋ፣ ስለዚ ኦርቶዶክሳዊት ቤተክርስትያን ብውሽጥን ብዓድን ዘላ ካብቲ ግዳማዊ ስእላዊ ኣለና ምባል ሓሊፉ ከምተን ካልኦት ንኣብነት ናይ ግብፂ ቤተክርስትያን ኣብ ምሕደራ ዘለዋ፣ ኣብ ደቃ ምዕባይ ዘለዋ ከምዚ ክትጠቕስዎ ዝፀናሕኩም ካልኦት ኦርቶዶክሳውያን እውን ከም በዓል ኣርመን፣ ሶርያ ዝኣመሰላ ኣገባባትን መገድን ኣለወን። ካልኦት ኣብያተ ክርስቲያናት ኦርቶዶክስ ናይ ባይዛንታይን እንተረኣና እውን ኣገባባት ኣለወን። ናትና ግን እንታይ ፀገም ኮይኑ ዘሎ፣ ፖለቲካ ይብል እዩ፣ ነቲ ናይ ዓዲ ይሓሚ እዩ። ኣብ ደገ ኮይንና ከዓ ንባዕልና ግን ነቲ ህዝብና ንፁር ብዝኾነ መገዲ ተስፋ ዝህብ ነቲ ህዝቢ ንመንእሰያት ዝሓቁፍ፣ ነቲ ህዝቢ እውን ወንጌል ከፀናንዕ ዝኽእል፣ ንባዕላት ኣብ ደገ ዘላ እውን ካብ ፖለቲካ ነፃ ወፂኣ ኣገልግሎታ ኣብ ወንጌል ከምዚ ዝበልኩሞ ማእከል ዝገበረን ኣተኩሮ ዝገበረን ሓቋፊ ዝኾነ መገዲ ንኸይህልዋ ቀጻሊ ዝግበር ዘሎ ነንሕድድካ ምብልላዕን ምንኽኻስን ነታ ቤተ ክርስቲያን ሰላም ዝህባ ኣይመሰለን። ስለዚ እቲ ዝጠቐስኩሞን እቲ ብቲ መጽሓፍ ዝጸሓፍኩሞን ብምሉእ ኣነ ንባዕለይ ክሪኦ ከለኹ ክንዲ ፍረ መሸላ ናይ ውሽጥን ናይ ደገን ካብቲ ዝጽሒፍኩሞ ዘለኹም ብዙሕ ርሒቓ ዝኸደትን ዝተዓረየትን ዝተመሓየሸትን ቤተ ክርስቲያን ክንርኢ ዘይምኽኣልና ዝስማዓኩም ቃንዛ ከም ዝህሉ ርዱእ ነገር እዩ። ስለዚ መወዳእታ ትብልዎ ተልዩኩም ናባኹም ክገድፎ እሞ ኣብ ቀጻሊ ግን ንሰማዕትና ካልእ ብዛዕባ እዚ መጽሓፍ ካልእ ሒዝናሎም ስጋብ ንመጽእ ክንፋንዎም። እዋ፣ ኣነ እንታይ እየ ዝብል፣ እዚ መጽሓፍ ብዙሕ ሕቶ ከልዕል ይኽእል እዩ። ስለዚ ኣድራሻ ኣብኡ ገዲፈ ስለ ዘለኹ ብፍላይ እቶም ጽሒፎም ዝኽእሉ ኢሜይል ገይሮም ተጻሓፉለይ ብጣዕሚ ጽቡቕ እዩ። ስለምንታይ ኣብቲ ምብሃሃል ክንመሃሮ ንኽእል፣ ከነዕርዮ ንኽእል ብዙሕ ስለ ዝኾነ፣ ተገዲሶም ኣንቢቦም ኣብ ክንዲ ስቕ ዝብሉ ብሕቶ መልክዕ ስለምንታይን እንታይን ዝብል ሕቶ ኣቕሪቦም ክጽሕፉለይ እንተኽኢሎም ብጣዕሚ ደስ ዝብለኒ። ምኽንያቱ እቲ ጉዳይ ጉዳይ ኩላህና እዩ። ስለዚ ኩላህና ብንገብሮ ተሳትፎ ድማ እዩ ሓደ ውፅኢታዊ ዝኾነ ስራሕ ክንሰርሕ ንኽእል እምበር ተዛሪብካ ሰርሕ ማለት ኣይኮነን። ስለዚ ኣብ ቤተክርስትያንና ፀገም ኣሎ። ፀገም ቤተክርስትያንና ክንፈልጥ ክንክእል ኣሎና። ጥራይ ኣብኡ ከለና ቤተክርስትያን በፂሕካ ምምፃእ ጥራይ ሃይማኖት ኣሎኒ ዘብል ኣይኮነን። ስለዚ ሃይማኖት ኣሎኒ፣ ሃይማኖት ኣሎና፣ ቤተክርስትያን ኣለሃና ክንብል ተደኣ ኮይንና ኣብ ቀኖና ረጊፃ ትኸይድ ቤተክርስትያን፣ ካብ ፖለቲካ ነፃ ዝኾነ ቤተክርስትያን ክትህልወና እንተኸኣለ ጥራይ እዩ። ፖለቲካ ዝቆፃፀራ ቤተክርስትያን እንዳሃለወትና ግን ቤተክርስትያን ኣላትና ንብል ተኾይና ነፍስና ኢና ነተዓሻሹ ዘለና። ብእግዚኣብሔር ከዓ ከጠይቐና እዩ ፅባሕ። ምኽንያቱ እዛ ቤተክርስትያን እዚኣ ካልእ እዩ ተቆፃፂራ፣ ካልእ ኢድ እዩ ሒዝዋ ዘሎ። ንሕና ግን ቤተክርስትያን ንብል ኣሎና። ቤተክርስትያን ክኸውን ኣይክእልን እዩ። እዛ ቤተክርስትያን እዚኣ ኣብ ሓደጋ ኣላ፣ ኣብ ፈተና ዝመልኦ ኩነታት እያ፣ ብፀቢብ እያ ትሓልፍ ዘላ። ስለዚ እዛ ቤተክርስትያን እዚኣ ብኻልእ ኣዘራርባ ተእውያ ዘላ፣ ዝረድኣ ትደልያ ዘላ። ስለዚ ደቃ ኢና ንብል ድሕሪ ኮይና እዛ ቤተክርስትያን እዚኣ ካብ ዘላቶ ፀገም ኣላቒቕና ናይ ብሓቂ ቤተክርስትያን ኮይና ወንጌል ትሰብኽ፣ ኣብ ወንጌል ረጊፃ ደው ዝበለ ቤተክርስትያን ኮይና ክትርከብ ተደኣ ኮይና ኩላህና ነንኽእሎ ክንገብር ኣሎና። ክንገብር ተኮይና ግን እቲ እሂን ምሂን ምባል ክርከብ ክኽእል ኣለዎ። ስለዚ ኣነ ንከምዚ ከጀምረና እንተኸኣለ ብምባል እየ እዚ መፅሓፍ ዝፅሒፈ ዘለኹ። እምበር ስቕ ኢሉ መፅሓፍ ተፃሒፉ ንሰብ ተዘርጊሑ ተወዲኡ ማለት እዩ። እዚ መበገሲ ኮይኑ ሕማምና እዩ። ሕማም ቤተክርስትያን እዩ ኣብዚ መፅሓፍ እዚ ተፃሒፉ ዘሎ። እምባ እዛ ቤተክርስትያን እዚኣ ሕማም ኣለዋ፣ ሓይማ ኣላ። እሞ እንታይ ንግበር? እዛ ቤተክርስትያን እዚኣ ካብቲ ሒዝዋ ዘሎ ፀገም ክትወፅእ ድሕሪ ኮይና እንታይ እዩ ክንገብር ንሕና ከም ደቃ? እንታይ ክንገብር እዩ እቲ ዝድለ ካባና ዝብል ሕቶ ኣልዒልና፣ እዛ ቤተክርስትያን እዚኣ ብቅድስና ዝፍለጥ ታሪክ እዩ ዘለዋ። ኣብቲ ቅድስና፣ ኣብቲ ብታሪክ ዝፍለጥ ቅድስና ክትምለስ እንተኮይኑ ኩላህና ብሓባር ብንገብሮ ስራሕ እዩ እቲ ዓወት ክርከብ ዝኽእል። እሞ ጥራይ ንወረ መፅሓፍ ተነቢቡ ኢሉ ከምዚ ኢልካ ጥራይ ዝውዳእ ዘይኮነስ፣ እሞ ሕማም ኣሎ ቤተክርስትያን። እዚ ኩሉ እዚ ሕማም እዩ፣ ቃንዛ እዩ ዝዛረብ ዘሎ። እምበር ካብዚ ሕማምን ቃንዛን ዝተላቐቐ ወይ ነፃ ዝኾነ ቤተክርስትያን ክትህልወና እንተ ደኣ ኮይኑ ክንዛረብ ክንክእል ኣሎና። ፀገማትና ብኸመይ ንፍትሓዮም ኣብ ዝብል ኣተኲርና ክንዛረብ ኣሎና እምበር ጥዒሙና ከም ዘሎና ኮይና ክንዛረብ ቅኑዕ ኣይኮነን። ቤተክርስትያን ኣብ ሓደጋ እያ ዘላ። ቤተክርስትያን ኣብ ሓደጋ ክሳብ ዘላ ድማ ንሕና ጥዒሙና ኣሎ፣ ቀሲና ኣሎና ክንብል ኣይንኽእል ኢና። ስለዚ ካብዚ ሕማም እዚ ቤተክርስትያን ክትወፅእ እንተኮይና ብተኣምር ምውፃእ ዝበሃል የለን፣ ክንሰርሕ ክንክእል ኣሎና። ስለዚ እዚ ህዝብና ክፈልጦ ክኽእል ኣለዎ ዝብል እምነት እዩ ዘሎኒ፣ ወይ ድማ ዝብል ተስፋ እዩ ዘሎኒ። ሕራይ፣ ስለቲ ዝጸንሓና ግዜ ደጊምና ንኣምላኽ ነመስግኖ። እንኳዕ ድማ ነዚ ኣብቅዓኩም፣ ነዚ ኣርኣየኩም ክብለኩም እደሊ። ታሪኽ ቤተ ክርስቲያን ናይ መጀመርታ መጽሓፍ ከም ምዃኑ መጠን ብዙሕ ሓበሬታን ብዙሕ መልእኽትን ንዝመጽእ ትውልዲ ድማ ክመሃረሉ ዝግብኦ መጽሓፍ ከተዳልዉ ምብቃዕኹም ስሌኹም ንኣምላኽ ነመስግኖ። እምበኣር ተኸታተልቲ መደብ ብርሃን ወንጌል ምስ ኣቦና ሊቀ ካህናት ኣባ ቀሺ ተኽለማርያም መርካጽዮን ቀዳማይ ዕላል ዝጸንሓና ንመበገሲ ድኸውን ኣብዚ ደው ከነብሎ ኢና። ነቲ መጽሓፍ ገዚእኹም ከተንብብዎ፣ ክትምርምርዎ፣ ክትመሃርሉ፣ ታሪኽ ቤተ ክርስቲያን ከመይ ከም ዝነበረ፣ ሕጂ እውን እንታይ ዝጽበየና ዘሎ ካብኡ ክንመሃር ተስፋ ይገብር። ቀዳመይቲ ትዝርግሓሉ ኣብ ክብረ በዓል መድኃኔ ዓለም ቤተ ክርስቲያን ማንቸስተር ኣብ ዳግማይ ትንሳኤ ቀዳም ዕለት 26 ብወግዒ ካብ ንግሆ ዝጀመረ መደብ ብጸሎተ ቅዳሴ ስጋብ ምሸት ነዊሕ ሰዓታት ዝወስድ መደብ ክህልወና እዩ። ኣብቲ ፍሉይ መደባት ፕሮግራማትና ድማ መጽሓፍ ኣቦ ቀሺ ተኽለማርያም መርክሃ ጽዮን ቤተ ክርስቲያን ተዋህዶ ብማዕበል ፖለቲካ ክትሕቆን ዝነበረቶ ዓመታት ዝብል መጽሓፍ ብወግዒ ክምረቕ እዩ። ካብኡ ዘሎ ሰሙን ቀዳም ድማ ዕለት 3 ናይ ጉንበት ኣብ ሽወደን ከተማ ኡፕሳላ ንግሆ ዝጀመረ መደብ ብጸሎተ ቅዳሴ፣ ከምኡ ድማ እዛ መጽሓፍ ትዝርግሓሉ መደብ ኣቦ ቀሺ ተኽለማርያም ኣዳልዮም ኣለዉ። ኣብ ሽወደን ትርከቡ፣ ኣብ ከባቢኡ ትርከቡ ድማ ምሳና ኣብቲ መዓልቲ እቲ ሓቢርኩም ክትውዕሉ በዚ ኣጋጣሚ እዚ መንፈሳዊ ዕድሜና ነቕርበልኩም። ደጊምና ስለቲ ዝነበረና ግዜ ንኣምላኽ ክብሪ ይኹኖ። ብሩኽ ግዜ፣ ብሩኽ ቅንያት።